ሰላምን ጥዕናን ይሃበለይ ናይ ቻነልና ተኸታተልቲ፣ ከመይ ኣለኹም? ሎማዓንቲ ከምቲ ልሙድ ብሓደ ዘምህር ሓሳብ ተራኺብና ኣለና። ኣብ ናይ ሎማዓንቲ መደበይ ዝሕብረልኩም ሰውነትኩም ዋሕዲ ማይ እንተሃልይዎ ዘርእየኩም ምልክታት፣ ከምኡ እውን ሓደ ሰብ ኣብ ውሽጢ ሓደ መዓልቲ ክንደይ ሌትሮ ማይ ክሰቲ ኣለዎ፣ ኮታስ ምስ ማይ ተታሒዙ ክትፈልጥዎ ዘለኩም ኣገደስቲ ሓሳባት ክነግረኩም እየ። ብተለምዶ ሓደ ሰብ 2 ሌትሮ 3 ሌትሮ ማይ ክሰቲ ኣለዎ ይበሃል። እንታይ ደኣ እዚ ንኹሉ ሰብ ማዕረ እዩ ማለት ኣይኮነን። ብዙሓት ሰባት ዝተጋግየ ኣረዳድኣ ኣለኩም። ሎማዓንቲ ነዚ ክንቅይሮ ኢና። ኮፍ ኢሉ ዝውዕል እውን ዝደክም ዝርህፅ ሰብ እውን ማዕረ በዝሒ ማይ ክሰቲ ኣለዎ ማለት ኣይኮነን። ዓቐንኩም ክንደይ እዩ? ሰውነትኩም ከ ዋሕዲ ማይ ኣለዎ ዶ ዝብል ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ላይክ፣ ሼር፣ ሰብስክራይብ ምግባርኩም ክርስሳዕ የብሉን። ላይክ ሼር ብምግባር ፍልጠት ክትሽምቱ ክሕብረልኩም ይደሊ። ፈለማ ዋሕዲ ማይ ኣብ ሰውነትኩም እንተሃልዩ ሰውነትኩም ብዙሓት ጸገማት የጋጥምዎ እዮም። ካብዚኦም ድማ እቲ ቀዳማይ ምስ ቆርበትኩም ተታሒዙ ዝመጹ ጸገማት እዮም። ማይ ካብ ዝጠቕሞም ክፋል ሰውነትና እቲ ሓደ ቆርበትና እዩ። ቆርቦት ማይ ይደሊ፣ ሰውነትና ድማ ምስቲ ንፍጽሞ ምንቅስቓሳት ዝተመጣጠነ በዝሒ ማይ እንተዘይረኺቡ ናይ ምድራቕ ጸገም የጋጥሞ እዩ። ካብዚኦም ድማ ናይ ቆርቦት ምድራቕ እቲ ሓደ እዩ። ቆርቦትና ልስላስኡ እንዳሰኣነ፣ ቅብኣቱ ተፈጥራዊ ሕብሩ እንዳሰኣነ፣ ድርቕ ዝበለ ፋሕሻው ቆርቦት ክህልወና ይገብር። እዚ ጥራሕ ዘይኮነስ ከምኒ ፈጸጋ ዝኣመሰሉ ጸገማት ከጋጥመኩም ይገብር። ምኽንያቱ እንታይ እዩ? እኹል ማይ እንተሃልዩ ብናይ ቆርቦት ነዃላት ክወፅእ ዝግብኦ ርስሓት ዝሞቱ ሴላት እውን ኣይፅረጉን። እዚ ድማ ባክቴርያ ክራብሑ ምቹው ኩነታት ይፈጥረሎም። ምስዚ ተታሒዙ ድማ ፈጸጋን ካልኦት ኣብ ቆርበት ዘጋጥሙ ጸገማት ከጋጥሙኹም ይግበር። ስለ ዝኾነ እቲ ቀዳማይ ዋሕዲ ማይ ዘምጽኦ ጸገም ምስ ቆርበትኩም ተታሒዙ ዝመጹ ጸገማት እዮም። እቲ ካልኣይ ንሪኦ ድማ ምስ ናይ ኣፍ ጥዕና ተታሒዙ ዘስዕበልና ጸገም እዩ። ብፍላይ ምስ ናይ ሕማቕ ኣፍ ጨና ዝተተሓሓዘ ጸገም እዩ። ዋላ እኳ ንስንኹም ብዝግባእ እንተጽረኹሞ፣ ኣድላይ ዝበሃል ክንክን ተገበርኩምሉ፣ ኣብ ሰውነትኩም ዋሕዲ ማይ እንተሃልዩ ግና ናይ ኣፍ ጨና ከም ዝህልዎ ክትፈልጡ ኣለኩም። ምኽንያቱ እንታይ እዩ? ዋሕዲ ማይ እንተሃልዩኩም ኣፍኩም ይደርቕ፣ እኹል እንትታፍ ኣብ ኣፍኩም ኣይህሉን። እዚ ድማ ባክቴርያ ኣብ ውሽጢ ኣፍኩም ክራብሑ ምቹው ኩነታት ብምፍጣር ሕማቕ ዝኾነ ኣፍ ጨና ከጋጥመኩም ይገብር። ስለ ዝኾነ ምስ ናይ ኣፍ ጨና ተታሒዙ እውን ዋሕዲ ማይ ካብ ዘምጽኦም ጸገማት ሓደ እዩ። ኣብ መበል ሳልሳይ ንሪኦ ድማ ኣብ ከናፍርኩም ናይ ምድራቕ፣ ናይ ምንቃዕ፣ ናይ ምቑሳል ጠባያት ይመጽእ እንተኾይኑ እዩ። እዚ ብቐሊሉ ኣብ ሰውነትኩም ክተስተውዕልዎ ትኽእሉ ኢኹም። ኣፍኩም ዝቖስል፣ ከናፍርኩም ዝነቅጽ፣ ዝነቅዕ እንተኾይኑ ሜይቢ ናይ ማይ ሕጽረት ኣለዎ ማለት እዩ። ክትወስድዎ ካብ ዝግባእ ማይ ንታሕቲ ትወስዱ ኣለኹም ማለት እዩ። ስለ ዝኾነ ክተስተውዕልዎ ኣለኩም። ኣብ መበል ራብዓይ ንሪኦ ድማ ተደጋጋሚ ሕማም ርእሲ እንተሃልዩኩም እዩ። ሕማም ርእሲ ብዝተፈላለዩ ነገራት ክመጽእ ክለዓል ይኽእል እዩ። ካብዚኦም እቲ ሓደ ዋሕዲ ማይ እዩ። እኹል በዝሒ ማይ ዘይትሰትዩ እንተኾይንኩም፣ ከምኡ ድማ መልዐሊኡ ዘይተፈለጠ ሕማም ርእሲ ዘጋጥመኩም እንተኾይኑ፣ ብፍላይ ብሕማም ርእሲ ተደጋጋሚ ግዜ ትጥቅዑ ሰባት እንተኾይንኩም፣ መልዐሊኡ ዋሕዲ ማይ ክኸውን ስለ ዝኽእል እኹል ማይ እንዳሰተኹም ክተረጋግጽዎ ይግባእ። ኣብ መበል ሓምሻይ ንሪኦ ድማ ናይ ዓቕሚ ምስኣን፣ ናይ ድኻም ስምዒት ተደጋጋሚ ክስምዐኩም እንተሎ፣ ኣብዚ እተው ዝበሃል ዘድክም ስራሕ ከይሰራሕኩም ሰውነትኩም ዝደክም እንተኾይኑ፣ ዓቕሚ ትስእኑ እንተኾይንኩም፣ ጥንካረ ዘይብልኩም እንተኾይንኩም፣ ብቐሊሉ ትርህጹ እንተኾይንኩም እውን፣ ኮታስ ናይ ሰውነት ጥንካረኹም ዝሰኣንኩም ሰባት እንተኾይንኩም፣ ሰውነትኩም ዋሕዲ ማይ ክህልዎ ስለ ዝኽእል ክትጥንቀቑሉ ኣለኩም። ኣብ መበል ሻድሻይ ንሪኦ ድማ ድርቀት ከብዲ እንተሃልዩኩም እዩ። ሰውነትኩም ሕጽረት ማይ ተጋጢምዎ ናይ ዳይጀሽን ሲስተም የተኣጓጉሎ። እዚ ድማ ምስ መዓንጣ፣ ጨጓራ ዝተተሓዘ ክኸውን ስለ ዝኽእል ድርቀት ከብዲ ከጋጥመኩም ይኽእል። ስለ ዝኾነ ድርቀት ከብዲ ዘጸገመኩም ሰባት ምስ ዋሕዲ ማይ ዝተተሓዘ ክኸውን ስለ ዝኽእል እኹል ማይ ሰቲኹም ለውጢ እንተሃልይዎ ክተስተውዕልዎ ይግባእ። ኣብ መበል ሻውዓይ ንሪኦ ድማ ሕብሪ ሽንትኹም ዝቕየር እንተኾይኑን ዋሕዲ ሽንቲ ተጋጢሙኩም እዩ። ዋሕዲ ማይ እንተሃልዩኩም በዚ ጸገም ክትፍተኑ ትኽእሉ ኢኹም። ክትሸኑ እንተለኹም ሽንትኹም ሕብሩ ካብ ጻዕዳ ፍልይ ዝበለ እንተኾይኑ፣ በዝሑ እውን ንእሽተይ እንተኾይኑ፣ ብቐሊሉ ዋሕዲ ማይ ሰውነትኩም ከም ዘለዎ ክትፈልጡ ትኽእሉ ኢኹም። ብቐሊሉ በዚ ጥራሕ ሰውነትኩም ደሪቑ ከም ዘሎን ከም ዘየለን ክትፈልጡ ትኽእሉ ኢኹም። እዞም ዝረኣናዮም ሸውዓተ ነገራት ኣብ ሰውነትኩም ዋሕዲ ማይ ከም ዘሎን ከም ዘየለን ብቐሊሉ ትፈልጡሎም እዮም። ነዚኦም ምልክታት እንተስተውዒልኩሞም ኣብ ውሽጢ ሓደ መዓልቲ ምስ ትሰርሕዎ ምንቅስቓሳት ተመጣጣኒ ዝበሃል እኹል ማይ ክትወስዱ ኣለኩም። ቀጺለ ድማ ንነዊሕ ሰዓታት ኮፍ ኢልኩም ትውዕሉ፣ ኣብ ቢሮ ክኸውን ይኽእል፣ ኣብ ዝተፈላለዩ ቦታታት ንነዊሕ ግዘ ኮፍ ኢልኩም ትውዕሉ እንተኾይንኩም፣ ኮታስ ክንድቲ ስፖርት ዘይትሰርሑ፣ ዘየርህጸኩም፣ ዘድክም ስራሕ ዘይትሰርሑ ሰባት ኣብ ውሽጢ ሓደ መዓልቲ እስካብ 2 ሊትሮ ማይ እንተትሰትዩ ይምረጽ። ኮይኑ ግና ስፖርት ትሰርሑ፣ ዘድክም ናይ ጉልበት ስራሕቲ ትሰርሑ፣ ከምኒ ሚንዋሎ እትሰርሑ ሰባት ኣብ ውሽጢ ሓደ መዓልቲ እስካብ 3 4 ሊትሮ ማይ ክትሰትዩ ይምረጽ። ስለ ዝኾነ ኣብ ውሽጢ ሓደ መዓልቲ ክንደይ ሊትሮ ማይ ክሰቲ ኣለኒ ዝብል ነገር ክውሰን ዘለዎ ኣብ ውሽጢ እቲ መዓልቲ ምስ ትሰርሕዎ ምንቅስቓሳት ዝተተሓዘ እዩ። ክንደየናይ ምንቅስቓስ ይገብር ዋላስ ኮፍ ኢለ ዝውዕል ዝብል ነገር ኣራቒኹም ካብ 2 እስካብ 4 ሊትሮ ማይ ኣብ ውሽጢ 24 ሰዓት እንተትሰትዩ ይምረጽ። እዚ ምስ ረኣና ማይ ካብ ዓቐን ንላዕሊ እውን ክውሰድ የብሉን። ማይ ጽቡቕ እዩ፣ ንሰውነትና ኣድላይ እዩ ክበሃል እንተሎ ብዓቐን ክኸውን እንከሎ እዩ ጽቡቕ። ብዓቐን ክኸውን ኣለዎ። ኩሉ ነገር ብዓቐን እንተዝኸውን ዝተመረጸ እዩ። ልዕሊ ዓቐን ትሰትዩ እንተኾይንኩም እቲ ሓደ ጉድኣቱ እንታይ እዩ? ኣብ ሰውነትኩም ዘሎ በዝሒ ሶድየም ንኽቕንስ ይገብር። እዚ ድማ ዓርሱ ዝኸኣለ ጸገማት የምጸልኩም እዩ። ስለ ዝኾነ ማይ ጽቡቕ እዩ ክበሃል እንተሎ ሱቕ ኢልኩም ሙሉእ መዓልቲ ካብ 4 እስካብ 5 ሊትሮ ማይ ክትሰትዩ ምውዓል ኣይግባእን። ከምቲ ቅድም ኢለ ዝሓበርኩልኩም ምስቲ ትሰርሕዎ ምንቅስቓሳት ኣራኢኹም ተመጣጣኒ ትብልዎ በዝሒ ማይ ክትሰትዩ ይግባእ። ሰውነትኩም እኹል ልስላሰ ይረክብ። እዞም ዝረኣናዮም ጸገማት ድማ ፈቲሑ ጥዕንኡ ዝሓለወ ሰውነት ክህልወኩም ይገብር። እዚ ድማ ምስ ምንቅስቓሳትኩም ኣረኣኢኹም ይርህጽ ዶ ኣለኹ ዝብል ነገራት እንዳረኣኹም ካብ 2 እስካብ 4 ሊትሮ ማይ እንተትሰትዩ ዝበለጸ ጥዕንኡ ዝሓለወ ህይወት ክትነብሩ ትኽእሉ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰባት ሰብስክራይብ ብምግባር ዝተፈላለዩ ኣገደስቲ ናይ ጥዕና ትምህርትታት ክትወስዱ ትኽእሉ ኢኹም። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ካብዚ ጸገም እዚ ክርሕቁ፣ ካብዚ ጸገም እዚ ክቁጠቡ ላይክ፣ ሼር ምግባርኩም ኣይትረስዑ። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።